ሰላም ዝኸበርኩም ተዓዘብትና፣ ንሎሚ ተዳለወ ዕለታዊ ዜና ስፖርት እንሆ። ካብ ዕለት 15 ሚያዝያ ጀሚሩ ክካየድ ዝቐነየ ውድድር ጁኒየር ኣትሌቲክስ ዞባ ማእከል ተዛዚሙ። ኣብ ዝተፈላለየ ውድድራት ዝተመዝገበ ውጽኢት ምስ እንዕዘብ፣ ኣብ ውድድር 400 ሜትሮ ካብ ደቂ ኣንስትዮ ሚካል ዑቕባይ ኢንሹራንስ፣ ማርያ ዓሊ መረብ ሰቲት፣ ደሊና ዳዊት ሰረጀቓ ክዕወታ እንከለዋ፣ ኣብ ተመሳሳሊ ርሕቀት ደቂ ተባዕትዮ ነዊል ፍጹም ኣባሻውል፣ ብስራት ፍስሃየ ሓምላይ ኣትሌቲክስ ክለብ ሚኒስትሪ ሕርሻ፣ ከምኡውን ሴም ዘርኣይ ንኡስ ዞባ በሪኽ ተሸሊሞም። ኣብ 800 ሜትሮ ደቂ ኣንስትዮ ፋጥማ ኣሕመድ ሓምላይ ኣትሌቲክስ ክለብ ሚኒስትሪ ሕርሻ፣ ማርያ ዓሊ መረብ ሰቲት፣ ዲያና ሽሻይ ክለብ ሓምላይ ክዕወታ እንከለዋ፣ ኣብ ደቂ ተባዕትዮ ፍትሓዊ ዛይድ ክለብ ሓምላይ፣ ናትናኤል ሃብታይ ዕዳጋ ሓሙስ፣ ብስራት ፍስሃየ ክለብ ሓምላይ ፖድዮም ደይቦም። ኣብ ውድድር 1500 ሜትሮ ሮዛ ሳለ መረብ ሰቲት፣ ዲያና ሽሻይ ክለብ ሓምላይ፣ ኣድያም ይሕደጎ ኢንሹራንስ ኣብ ናይ ደቂ ኣንስትዮ ክዕወታ እንከለዋ፣ ዳዊት ሰዓረ ሓምላይ፣ ዳብር ናስር ኩባንያ ሰገን፣ ኢዮቤል ዘርኢት ኣባሻውል ከኣ ንናይ ደቂ ተባዕትዮ ውድድር ተሸሊሞምሉ። ሓያል ብቕዓትን ተወዳዳርትን ኣብ ተንጸባረቐሉ ውድድር 3000 ሜትሮ ደቂ ኣንስትዮ፣ ሮዛ ሳለ፣ ሶሳኒት ሓይለኣብን ኣስቴር ዲባባን ክልቲኤን ካብ ኢንሹራንስ ጸብለል ክብላ እንከለዋ፣ ዳዊት ሰዓረ ክለብ ሓምላይ፣ ዳንኤል ገብሩ ኩባንያ ሰገን፣ ከምኡውን ኢዮቤል ዘርኢት ካብ ኣባሻውል ዝተዓወቱ ነይሮም። ኣብ 5000 ሜትሮ ሶሳኒት ሓይለኣብ ክትዕወት እንከላ፣ ሰምሃር መኮነን ኢንሹራንስ፣ ሸዊት ገብሩ ክለብ ሓምላይ ክስዕባኣ እንከለዋ፣ ኣብ ናይ ደቂ ተባዕትዮ ድማ ብርሃን ነጋሲ፣ ኣሌክሳንደር ታየን ክልቲኦም ካብ ንኡስ ዞባ ኣኽርያ፣ ቢንያም መብራህቱ ክለብ ሓምላይ ከኣ ክሳብ ሳልሳይ ንዘሎ ደረጃ ሒዞሞም። ኣብ ውድድር ምውርዋር ጭማራ፣ ትዕግስቲ ሃብቶም፣ ሚለና ተኽለሃዋርያት ክልቲኤን ንኡስ ዞባ ጋላናፍሒ፣ ሄርሜላ ዮናስ ንኡስ ዞባ በሪኽ ንናይ ደቂ ኣንስትዮ ክዕወታላ እንከለዋ፣ ሄርሞን ተስፋይ ኣባሻውል፣ ኣቤል ተስፋይ ኣርባዕተ ኣስመራ፣ ተኽለዝጊ ሃይለስላሴ ካብ ማእከል ከተማ ድማ ናይ ደቂ ተባዕትዮ ዝተዓወቱ እዮም። ኣብ ዳርባ ዲስካስ፣ ተርታ ተኽለብርሃን ጋላነፍሒ፣ ሰላማዊት ሳሙኤል ሰረጀቓ፣ ቅሳነት ቢንያም ጸጸራት ጸብለል ክብላ እንከለዋ፣ ግርማይ ዓንደ ዕዳጋ ሓሙስ፣ ናትናኤል መልኣከ ካብ ገጀረት ኣብ ውድድር ጾታኦም ተዓዊቶም። ኣብ ውድድር ዳርባ ዓረር፣ ተርታ ተኽለብርሃን ጋላነፍሒ፣ ባና ጎይትኦም ጸጸራት፣ ኣዜብ ሰሎሙን ንኡስ ዞባ በሪኽ ክዕወታ፣ ናትናኤል መልኣከ ገጀረት፣ ዶኒክ ሰመረ ማእከል ከተማ፣ ኣንበስ መድሃኔ ትራቮሎ ከኣ ኣብ ናይ ደቂ ተባዕትዮ ተዓዊቶም። ኣብ ውድድር ልዕለት ዝላ፣ ሳምራ ብርሃነ ማእከል ከተማ፣ ሃና ጊደዎን ኢንሹራንስ፣ ሜሪ በርሀ ኣባሻውል ንመወዳድርተን ክስዕራ እንከለዋ፣ ኣብ ተመሳሳሊ ውድድር ዮናስ ገብረመስቀል ገዛ ባንዳ፣ ሚልክያስ ዮውሃንስ፣ መርሃዊ ቃልኣብን ክልቲኦም ካብ ዕዳጋ ሓሙስ ኣብ ናይ ደቂ ተባዕትዮ ዝተዓወቱ ነይሮም። ዕዉታት ኣትሌታት ንሕርይቲ ጋንታ ዞባ ማእከል ብምውካል ኣብ ሃገራዊ ውድድር ትሕቲ 20 ዓመት ክሳተፉ ምዃኖም ህዝባዊ ርክባት ፌደሬሽን ኣትሌቲክስ ዞባ ማእከል ሓቢሩ። ኣርከ ዝኸበርኩም ተዓዘብትና፣ ንሎሚ ተዳለወ ዕለታዊ ዜና ስፖርት ኣብዚ ንዛዝም። ምሳኹም ዝጸናሕኩ ሙሴ ገረዝጋብሄር እየ። ሰላም።